እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ኣለዋ እኮ እዛ መሬት፣ ዋላ ኣለዋ እኮ፣ ዋላ ኣለዋ እኮ እዛ ሃገር፣ ዋላ ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ እንድከትል ዝበለ ብትብዓት፣ ኣቦይ ሙሳ እንዲትሙ ስለለ ውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ዝኸበርኩም ተኸታተልቲ ፈነወ ሬድዮ ድምፅኹም ድምፂ ውፅዓት ኤርትራውያን ድምፂ ሰልፊ ናህዳ ኤርትራ፣ ሎሚ ብኣቆጻጽራ ህጅርያ 1440 ረመዳን 7 እዩ። ፈነወና ንምክትታል ምእንቲ ክጥዕመኩም ናይ ሎሚ ትሕዝቶና ከም ዝስዕብ ይኸውን። ፈለማ፣ ኤርትራውያን ዘንድድ ዘሎ ፖለቲካዊ እቶን መሰረቱ ውሽጣዊ እምበር ግዳማዊ ኣይኮነን ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ክህልወና እዩ። ስዒቡ ሳልሳይ ክፋል ክፉት ዘተ ኣቦ ወንበር ሰልፊ ናህዳ ኤርትራ ሓው ዓብድራሕማን ጣሃኑር ኣብ መዛተይ ገዛ ሕድሪ ጀጋኑ ምስ ህዝቢ ዘካየዶ ክፉት ዘተ መደባት ሕቶን መልስን ናባኹም ክነብሎ ኢና። ዝኸበርኩም ሰማዕትና፣ ግጥሚ እውን ኣካል መደብና ኮይኑ ኣካቲትና ምህላውና እናሓበርና ሰናይ ምክትታልኩም ብምምናይ ናብ መደባትና ነመሓላልፈኩም። ዋላ ኣለዋ እኮ እዛ መሬት፣ ዋላ ኣለዋ እኮ፣ ዋላ ኣለዋ እኮ እዛ ሃገር፣ ዋላ ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ እንድከትል ዝበለ ብትብዓት፣ ኣቦይ ሙሳ እንዲትሙ ስለለ ውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ኤርትራውያን ዘንድድ ዘሎ ፖለቲካዊ እቶን መሰረቱ ውሽጣዊ እምበር ግዳማዊ ኣይኮነን። ክብረት ሰብኣዊ መሰል ኤርትራውያን ይገሃስ ኣሎ። ኤርትራዊ ይጽረፍ፣ ይህረም፣ ይውቃዕ፣ ይደሚ፣ ይቕተል፣ ንብረቱ ይራሰን ይዋረድን ኣሎ። ነዚ ዝዓይነት በደላት ዝፍጽም ዘሎ ኸኣ ኤርትራዊ እዩ። ዘስካሕክሕ ጥሕሰት ሰብኣዊ መሰል ዝፍጸመሉ ዘሎ ሃገርን ቦታን እውን ኣብ ካልእ ዘይኮነስ ኣብ ኤርትራ እዩ። ብዘይጭቡጥ ምኽንያትን ሕጋዊ ኣገባብን ሰብኣዊ ክብሪ ክድፈር ኣይግባእን። ንብረት ክራሰ እውን የብሉን። ኮታ መሰረታዊ ሰብኣዊ መሰልን ዲሞክራሲያዊ መሰል ዜጋታትን ህዝብታትን ኣብ ሓደጋ ክወድቕ የብሉን። ግን እቲ ክኸውን ዝግብኦ ኣብ ልዕሊ ኤርትራውያን ይኸውን ኣሎ። ኣብ ልዕሊ ዜጋታትን ማሕበራዊ ክፍልታትን ኤርትራውያን ብባህሊ ነውሪ፣ ብሃይማኖት ሓጢኣት፣ ብሕጊ ገበን ተባሂሉ ዝግለጽ ግፍዕታት ብኸውሊ ዘይኮነስ ብግህዶ ይፍጸም ኣሎ። ነዚ ብሓሳብ ንምግራሕ ንምእራም ተፈቲኑ ሰማዒ እዝኒ ይረኸበን። ካብ ልክዕ ንላዕሊ ትዕግስቲ ተራእዩ፣ ብቕንዕና ዘተኣናግዶ ብኽብረት ዝሕዞ ኣካል ግን ኣይተረኽበን። ስለዚ ኸኣ እቲ ምኽሪ ሓይሊ ሓሳብ፣ እቲ ካብ ልክዕ ንላዕሊ ዝተመጠ ትዕግስቲ ንዕቀት ወሊዱ ስቅያት ወሲኹ እምበር ፍታሕ ኣየምጽእን። እቲ ኣብ ዝሓለፈ ዝፈሰሰ ደም፣ ዝጎደለ ኣካል፣ ዝጠፍአ ህይወት ይኣኽለና። ኲናት ወረ ኲናት ኣይተስምዑና፣ ኣይተርእዩና ዝመንቀሊኡ የዋህ ፖለቲካዊ ኣገንዝቦ ብፖለቲካዊ ዕሽነት፣ ሕሉፍ ራዕዲ፣ ተመላኽነት፣ ናይ ኣተሓሳስባ ልምሰት እዩ ዝትርጎም። ንዘይጸረዩ ናይ ፖለቲካ ዝራብዓት ናይ ፖለቲካ ለባማት መሲሎም ክረኣዩ እዩ ገይርዎም። መዘውር ፖለቲካዊ፣ ወተሃደራዊ፣ ቁጠባዊ መትንታት ሃገር ሙሉእ ንሙሉእ ንዝተቆጻጸረን ፈጣርን መራሕን ስማዊ ውድብ ህግደፍ ከኣ መን ከማይ ክብል ኣተባቢዕዎ እዩ። ብዘይ ስኽፍታ ብዋጋ ህይወት ዜጋታትን ህዝብታትን ከም ቃሕትኡ ክጣላዕ ዕድል ሂብዎ እዩ። ኮታ ዋላ የዋህነት ዝዓብለሎ እንተኾነ ከም ሕልና ግን ዝሓለፈ ጸገም ይኣኽለና ምባል ቁኑዕ እዩ ነይሩ። ብተግባር ግን እቲ ቅኑዕ ኣተሓሳስባ ኣብ ኤርትራ ክነግስ ኣይከኣለን። ብናይ ምድንጋር ወፍርን ተኩስካ ቅተል ፖሊስን ተዓብሊሉ ኣንጉዕ ጠቐመ ፈሊጣውያን ኮይኑ ከገልግል ጸኒሑ እዩ። ሕጂ እውን መሊኡ ካብ ከምኡ ዝደሓነ ኣይኮነን። ከም ሰባት፣ ከም ዜጋታት፣ ከም ህዝብታት ክሳብ ዝሃለና፣ እቲ ግፍዒ ድማ ካብ ግዜ ናብ ግዜ እናኸፍአ እምበር እናተመሓየሸ ይኸይድ ስለ ዘየለ ግን፣ ንልዕሊ ርብዒ ዘመን ኢሰብኣዊ ግፍዕታት ተጸሚምና፣ መፍትሒ ሓሳባት ለጊስና፣ ሰማዒ ስኢንና ካብ ዘይሰለጠና፣ ንቕድሚት እውን ኣይሰልጠናን እዩ ዝብል ናይ ድኹማት ኣተሓሳስባ ኣብ ኣእምሮና ቦታ ክንህቦ ኣይግባእን። ትማሊ ኣብ ኢድና ንዘሎ ዓርሞሸሻዊ ሓይሊ ብግቡእ ክንጥቀመሉ ብዘይምኽኣልና ግን ብልቢ ከጣዕሰና ኣለዎ። ኣብ ገዛእ ርእስና በደል ከም ዝፈጸምና እውን ክንኣምን ኣለና። ካብ ትማሊ ተማሂርና ንነገራት ብግዝያዊ ስምዒት ዘይኮነ ብፖለቲካዊ ንቕሓት ክንመዝን ኣለና። ንናይ ሓባር ወጽዓ ብሓባራዊ ቃልሲ ዝብል ስነ ፍልጠታዊ ርድኢት ንዝተዘርገ ወይ መዕቐሊ ጸረ ህዝቢ ስማዊ ጉጅለ ህግደፍ ኮይኑ ንዘሎ ፖለቲካዊ ኩነታት ክነጽርዮ ኣለና። ውሽጥና ግዳም ከይወጽእ፣ ጸላእን ተጻባእን ከይሕጎስ ብዝብል ድሑር ኒሕ ጸላእትና ክነሕንቅቕ የብልናን። ፖለቲካዊ ኣንፈትና ድሕነት ብዙሓትን ግዙኣትን ማእከል ገይሩ ክንጽር፣ ዝላሕልሐ ውደባ በረኣያን ብተግባርን ብምስሓል ክንረባረበሉ ይግባእ። ፖለቲካዊ መሰል ብቓልሲ እምበር ከም ንዋታዊ ነገር ብመልክዕ ህያብ ዝልገስ ኣይኮነን። ኣብ ፖለቲካ ብዓመጽ ንዝተሓረመካ መሰል ተቓሊስካ ኢኻ እተረጋግጾ። ብ1991 ብዓወት ዝተጸንበለ ነጻነታዊ ተጋድሎና ኸኣ ግብራዊ ምስክሩ እዩ። ኣንጻር ዓመጽን ዓመጽትን ዝካየድ ቃልሲ ግን ካብ ፍትሓዊ ራእያ፣ ስጡምን ሕጋውን ውደባ ምውናን ወጻኢ ክዕወት ዝሕሰብ ኣይኮነን። ስለ ዝተወጻዕኻ ከመይነት ኣሰላልፋ ፖለቲካዊ ሓይልታት ብማሕበራዊ መሰረታቶም ከይገምገምካ ካበይ ተበጊስካ ኣበይ ክትበጽሕ ኢኻ፣ ንመን ሒዝካ ወይ ምስ መን ተመሓዚኻን ብስትራተጅን ስልትን ከየነጸርካ ብሰናይ ድሌት ወይ ብሃውሪ ክትዕወት ምሕሳብ ዘይክውንነታዊ እዩ። ፍጹም መላኺ ገባቲ እንኮሰባዊ ስርዓት ሙሉእ ንሙሉእ ኣብ ዝተቖጻጸረ ሃገር መጀመርያ ክሕሰብን ብትኹረት ክረአ ዘለዎን ድማ ጠንቂ ዘቤታዊ ጸገምካ ነጺርካ ምፍላጥን ምፍዋስን እዩ። ውሽጣዊ ቁስልኻ ሓቢእኻ ጥዑይ ክትመስል ብምፍታን ሓቀኛ ፈውሲ ኣይርከብን እዩ። ዝጋዕዘየ ዘቤታዊ ፖለቲካ ጎድፉ ከይጸረካ፣ ብፈጠራዊ ፕሮፓጋንዳዊ ጎስጓስ እናተመራሕኻ ሰላም ኣለኹ ኣለና እንተበልካ፣ ትርፊ ክብሪ ሚዛንካ ምጉዳል፣ ከም ህዝብን ከም ሃገርን ጎደና ጥፍኣትካ ምጽራግ እዩ ዝኸውን። ብደመኛ ጸላኢኻ እናተመራሕኻ፣ ብኹልንተናኻ ንደገ ጥራሕ ምጥማት ነቲ ስቓይ ዘጋድድ እምበር ዝፍውስ ኣይኮነን። ኮነ ኢልካ ዝፍጸም ዘቤታዊ ፖለቲካዊ ወጽዓ ክውንዘፍ፣ ንህዝቢ ስውራት ከም ደቂ ሕድርትና፣ ህግደፍ ጥራሕ ዝሪኦምን ዝሰምዖምን ግዳማውያን ጸላእትን ተጻባእትን ናብ ዝበሃሉ ሓይልታት ኣቓልቦ ንምግባር ዝመሃዝ ዘሎ ውዲት፣ ወጊድ ናይ ትማል ላግጺ ይኣክል ዝብል ዘየደናግር መልሲ ክወሃቦ ኣለዎ። ካብ ዘየለ ግዳማዊ ናይ ወራር ሓደጋ ንህልዊ ከዳዕ ዘቤታዊ ጸላኢ ክትመርጽ ዝግበር ዘሎ ናይ ዓዋሉ ፈተነ ብንቕሓት ምርዳእን ምምካትን ናይ ኩሉ ውጹዕ ግፉዕ ኤርትራዊ እዋናዊ ተባራዒ ዋኒን ክኸውን ይግባእ። ህግደፍ ንህዝብታት ኤርትራ ኣብ ሓደጋ ዘውደቐ ቀዳማይ ጸላኢ እምበር ብልኡላውነት ዝግደስ ፈታዊ ኣይኮነን። ጉጅለ ህግደፍ ፈራሕ፣ ጨካን፣ ቀታሊ እምበር ኣላይ ሕሙማት ኣይኮነን። ጃንዳዊ ውዲታዊ መሪሕነት ህግደፍ ኤርትራዊ ሰብኣውን ዜግነታውን ክብረት ዘራኸሰ ናይ ፖለቲካ ጉልሓይ እዩ። ስለዚ ኸኣ ህዝቢ ብመደብ ኣድክዩ በቲኑን ብመሬታዊ ልኡላውነት ይግደስ እየ ዘስምዕ ኣብዚ እዋናት እዚ የካይዶ ኣለኹ ዝብሎ ዘሎ ኣኼባን ሰሚናራትን ዝተሰመየ ጎስጓሳት ልክዑ ዝሓለፎ ላግጺ እዩ። ድሕሪ ሞት ጥዕና ቅበጽ ዝዓይነቱ ከንቱ ዓጽሮሞታዊ ሃቐነ እውን እዩ። እዚ ስማዊ ገባቲ መንግስታዊ ጉጅለ ብስመ ናጽነት፣ ስውኣት፣ ልኡላውነትን ተጎልቢቡ ነዊሕ ርሕቀት ተጓዒዙ እዩ። ኮሚሽን ዶብ ዝወሰነልና መሬት ከይተረከብና ዘተ የለን፣ ሰላም የለን፣ ዲሞክራሲ የለን፣ ልዕልና ሕጊ የለን፣ መደባት ልምዓት እውን የለን እናበለ ንሃገር ከም ሃገር ንኣስታት ክልተ ዓሰርተታት ዓመታት ካብ ኩሉ መዳያዊ ንጥፈታት ኣደስኪልዋ ጸኒሑ እዩ። ካብ መፋርቕ ዓመተ 2018 ከኣ ዶብ ኣጀንዳና ኣይኮነን፣ ኤርትራዊ ዘቤታዊ ጸገም ኮነ ጉዳይ ዶብ ምፍታሕ ዝበሃል ክሕዘና የብሉን። ኣብ ቅድሜና ሓደ ገዚፍ ስእሊ ኣሎ። ምርግጋእ 480 ሚልዮን ህዝቢ ዝርከበሉ ዞባ ቀርኒ ኣፍሪቃ። ትኹረትና ስጉመና ናብኡ እዩ ዘቕንዕ። ካብዚ ወጻኢ ዶብና ዶ እንታይ ዶ ዝበሃል ሓሳብ ነቲ ገጅፍ መደብ ምስማም እዩ ብዝብል ንህዝብታት ኤርትራ ግሉጽ ዘይኮነ በይናዊ ስምምዓትን ውሳነታትን ክገብር ጸኒሑ እዩ። ሕጂ ድማ እንሆ ተውሳኽና እንታይ ሓጢኣት ኣለና? መሲልና ኮን ዶ ኾን ኢልና ዝኸድናዮ ስጉሚ እዩ ነይሩ። ግን ከም ድሌትና ኣይኮነን። ስርዓት ወያነ ካብ ወሳኒ ናይ ስልጣን ቦታ ወሪዱ እምበር ሓሳቡ ኣይተሃርመን። ሕልምና ብሓሳብን ተግባርን ዝተሃርመ ወያነ ምርኣይ እዩ ነይሩ። ኣይሰመረን። ስለዚ ዘለና ዕድል ከም ቀደምና ስንኻ ምንካስ እዩ። ዝመጸ ይምጻእ ምጽማም እዩ። ጅግና ህዝቢ ኤርትራ ብገለ ዝመጸ ህቦብላዊ ንፋስ ዝወስዶ ንቕሓት ከም ዘይብሉ መንግስትና ኣጸቢቑ ይፈልጥ እዩ። ዕጥቂ ምስጣም፣ ምጽማም ንህዝቢ ኤርትራ ከም ባህሊ ዝተታሕዘ ልሙድ ተግባር እምበር ሓድሽ ተመኩሮ ኣይኮነን። ሎሚ እውን ከም ትማሊ ልኡላውነትና ክሳብ ነኽብር ሓባራዊ መኸተ ከድልየና እዩ። ህዝብን መንግስትን ማይን ጸባን ኮይና ዘይንፈትሖ ጸገም ድማ የለን። ክቡር ፕሬዝደንት ሃገረ ኤርትራ ኣብ በበይኑ ኣጋጣሚታትን ደጋጊሙ ከም ዝገለጾ፣ ኣብዚ ዝሓለፈ ርብዒ ዘመን ናይ ቀረባን ርሑቕን ዘጋጠመና ዝተዋደደ ሽርሕታትን ብዘደንቕ ኣገባብ ሰጊርናዮን ተማሂርናሉን ኢና ዝብል ኣሰልቻዊ ፕሮፓጋንዳዊ ነፍሕታት ኣብ ምንዛሕ ተጸሚዱ ይርከብ ኣሎ። ብኸበሮ ገዲፎምሲ ብሕምቢጣጥ ከም እተባህለ፣ ብኽብረት ኣይፋልካን ንዝብል ሓይሊ ሓሳብን ትዕግስትን ኒዕቑ ከም ዘይሃለለ፣ ተገልቢጡ ስልጣን ኣድሕኑኒ ዝብል ኣውያት የስምዕ ኣሎ። ኤርትራውያን ዘንድድ ዘሎ ፖለቲካዊ እቶን ግን ውሽጣዊ ኤርትራዊ ዛዕባ እምበር ግዳማዊ ኣይኮነን። ድሕሪ 1991 ንናጽነትን ልኡላውነትን ኤርትራ ሓደጋ ዝኾነ ሃገርን መንግስትን ኣይተራእየን። ንሓርነታዊ መሰልን ቁጠባዊ ረብሓን ኤርትራውያን ዝጻባእ ናይ ግዳም ምንቅስቓስ እውን ኣይተራእየን። ነቶም ህግደፍ ንህዝብታት ኤርትራ ንምድንጋር ባዕሉ ኣብ ፕሮፓጋንዳዊ ኣጀንድኡ ዘእተዎም ደገፍትን ፈተውትን ኤርትራውያን ኤርትራዊ ሃገርነትን ዝኾኑ መንግስታት ከይዘንጋዕና ማለት እዩ። ብዝኾነ፣ ንሕና እቶም ኣብ ህላወን ቀጻልነትን መንግስቲ ህግደፍ ረብሓ ዘይብልና ግፉዓት ኤርትራውያን፣ ህግደፍ ከም ስርዓት ከይተወገደ ሰለም ክነብል የብልናን። ዋኒንና ስዑርን ተለዋዋጥን መርገጺ ህግደፍ ምስማዕ ዘይኮነ፣ ሓቢርናን ተኸባቢርናን ነበረ ምግባሩ እዩ። ህግደፍ ሃገራዊ ካባ ዝወደየ መርገጺ ኣልቦ እኽብካብ እዩ። መራሒ ህግደፍ ጎይታ መብጽዓ እዩ። ኣብ ትሕቲኡ ሃገራዊ ሓይልታት ምክልኻል ኤርትራ ዝተሰምየ ምስ ምሉእ ዕጥቆም ብባርነት ዘገልግሉ ዘለዉ እኩባት ሰብ ብረት ካብ መሳርዑ ክሳብ ዘይወጹ ብተግባር ንብረት ናይቲ ጸረ ህዝቢ መሪሕነታዊ ጉጅለ እምበር ኣገልገልቲ ህዝቢ ተኸላኸልቲ መሬታዊ ልኡላውነት ኣይኮኑን። ስለዚ ህግደፍ ክሳብ ምሉእ ስዕረቱ ኩሉ ደኾን ኢሉ ዝሓስቦ ካብ ምግባር ኣይከቋርጽን እዩ። ግፉዓትን ግዳያት ህግደፍን ከኣኒ ካብ ዘቤታዊ ወጽዓ ንምግልጋል ወናኒ ፖለቲካዊ ስልጣን ንምዃን ተወዲብካ ምቅላስ መተካእታ ኣልቦ እዩ። ተወዲብካ ምቅላስ ክበሃል እንከሎ መጀመርያ ተወጺዕኻ ከም ዘለኻ ምርዳእ፣ ብኻልኣይ ደረጃ ድማ ዓይነት ወጽዓኻ ምልላይ፣ ሳልሳይ በዓል ቤት ናይቲ ወጽዓ ደርባዊ ባህርን ማሕበራዊ መሰረትን ወጻዒ ዝጥቀመሉ ሜላ ኩሉ ሸነኻዊ ናይ ምትግባር ዓቕሙ ምግምጋምን ምንባብን የድሊ። ራብዓይ፣ ናይ ገዛእ ርእስኻ ፖለቲካዊ ርእይቶ ብመንጽር ዝበጽሓካ በደልን ክተረጋግጾ እትደሊ ዕላማን ብምሉእ ሓሲብካ፣ ተሊምካ፣ ዓቕምኻ መዚንካን ውጹዕ ምስ ውጹዕ እናተላዘብካ ናብ ግብራዊ ስራሕ ምውፋር የድሊ። ኤርትራውያን ዘንድድ ዘሎ ፖለቲካዊ እቶን እምበኣር፣ ውሽጣዊ እምበር ግዳማዊ ከም ዘይኮነ ዘይምርዳእ እንተ ደኣ ሃልዩ ግን፣ ካብ ሕሉፍ ዘይምምሃር ኣብ ጌጋኻ ጋማን ምባል ምዃኑ ምርዳእ ኣገዳሲ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋና ደዋኮ። ሳምሬ፣ ዋላ ኣለዋ ኣቦ፣ ዋላ ኣለዋ ኣቦ ዛሃገር፣ ዋላ ኣለዋ ኣቦ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ ሕምርከት ዝበለ ብትብዓት፣ ኣቦይ ሙሳ እንቢትሙ ዝበለ ብትብዓት፣ ኣቦይ ሙሳ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት፣ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት። ሽኩረን ክቡር ጋሻና ኣቶ ዓብዱራሕማን ጣሃ። ስማዕ ኩሉ ተስፋ ገብር። ሞርፊ ሒዘካ ኣለኹ እንደ ሞርፊ ሒዘካ ኣለኹ። እስከ ኣዝማሪኖ ኢድካ መሓፍ ኣብል። ካብ ፌስቡክ ዝመጸት ሕቶ ኣብ መንጎ ክንቅበል ኢና። ናይ ምስጋና እዩ መብዛሕትኡ ዝሰድዎ ዘለዉ። ከምኡ እያ ትሰዳ ኦኬ፣ እታ ምስጋና ኣመሓላልፋ፣ እታ ምስጋና ኣመሓላልፋ ሓድነትና ደምጻታ ካብ ክስታይ ኣንቢብካያ ተኾንካ፣ ኣነ ስለ ዘየንብባ ዘለኹ እወ፣ ሓበሬታ ንኣድሚናት ሓንቲ ካብኣተን እንታይ ትብል ኣላ ሕጂ? ወዲ መሓሪ ከምዚ ክሰምዕ ከለኹ ሞራለይ ናብ ቦትኡ ይምለስ ኣናብስ ይብለኩም ኣሎ። ሓደ ኸዓ ናይ ብሓቂ መሃሪ መዛኒ ኣተባብዒ ኣተስፋዊ ዝኾነ ቃልን መልእኽትን እዩ። የቐንየልና ክቡራት ተቓለስትን ኣካላት መሪሕነትን ሰልፊ ናህዳ ግርማይ መንግስተኣብ። ከምኡታት እዩ ዝብል ዘሎ። ሕቶ እንድሕር መፂኡ ግን ምልክት ገብረልካ እየ። ቴንክ ዩ ሓይሊ መንእሰይ። ኦኬ፣ ታንክ ዩ። ካላስ እዛ ሓድነትና ሒዛታ ዘላ ኣውቶቡስ ንሕና ነንብባ የለናን፣ ክስታይ ስለ ትበና ዘላ፣ ኣዝማሪኖ ተኸታተላ ኢኻ። ጸጸኒሕካ እታ ናይ እዛ ካብ ፌስቡክ ትመጽእ ዘላ ንዓኻ ክስታይ ክንህበካ ኢና። እታ ሓላፍነት ዝያዳ ምስ ሓድነትና እንዳተሓባበርኩም ማለት እዩ። ክንቅጽል ኢና። ኣብ ገዛ ዘለዉ ተኸታተልትና፣ ሪያሊስቲክ ኣለኻ ዶ? ሪያሊስቲክ ሓወይ ኣለኻ? ኦኬ፣ ቴንክ ዩ፣ ቴንክ ዩ። እስማዕ ተልየ ምልክት ግበሩልና እሞ ክቡራት ኣሕዋት። ቴንክ ዩ ኣጋይሽና። ይስማዕ ኣለኹ ዶ ኣሕዋት? ኦኬ፣ ቴንክ ዩ። ብጣዕሚ ብጣዕሚ ደስ ዝብሉ መሪሕነት ምንቅስቃስ ኣልናህዳ። ኣነ እኮ ትንሳኤ ኤርትራ ኢለ ክፅውዖም። ከምዚ ዓይነት መሪሕነት ኣብነታውያን ክትኾኑ፣ እቶም ካልኦት መሪሕነት ከዓኒ ከምዚ መፂኦም ንህዝቢ ሓላፍነት ክወስድሎም ኣብነታውያን ብጣዕሚ ደስ ኢልኩምኒ። ኤኒወይ፣ ኣነ ናብ ሕቶይ ክኣቱ እሞኒ ክልተ ሕቶ ድየን ሰለስተ እየን ዘለዋኒ። በታ ቀዳመይቲ እንታይ እያ? ንምንታይ እዩ ምንቅስቃስ ኣልናህዳ ትንሳኤ ኤርትራ ተባሂሉ ዘይፅዋዕ? ምክንያቱ ብሄረ ጀበርቲ ቋንቋ ኣዲኦም ትግርኛ እዩ። ምንቅስቃስ ኣልናህዳ ንምንታይ እዩ ትንሳኤ ኤርትራ ተባሂሉ ዘይፅዋዕ? ምክንያቱ ትንሳኤ ኤርትራ ቅድሚ 3 መዓልቲ ፈሊጠ እያ። ከምዚ ዓይነት ጥዑም ቃና እንከሎ፣ ምክንያቱ ድሕር ብዓረብ ክንፅውዕ ተኮይና፣ ኣነ ከም ተዛራቢ ትግርኛ በቲ ሃይማኖት እውን እንተኸይድና ንርእሲኦም እቶም ኮፕቲክ ዝበሃሉ ኦርቶዶክስ ናይ ቋንቋታት ክንጥቀም ንኽእል ኢና። ቋንቋ ኣዴና ግን ከነማዕብል ዘይተመረፀ። ካልኣይ፣ ምንቅስቃስ ኣልናህዳ ከምቶም ካልኦት ምንቅስቃሳት ለሰይ ከም በዓል ሳሆ፣ ኣይ ቲንክ ኩናማ እኮ ይፈለጥኩምን፣ እሳቶም ናይ ካልኦት ሰብ እውን ክሕወሶም ፈቕዱ እዮም። እዚ ከይፈቕዱ ድዮም? ካልኣይ፣ ኣብቲ ናይ ኣልናህዳ ካልኦት ዓይነታት ብሄራት ክኣትዉ የፍቅዱ ድዮም? ኣብኣቶም ኮይኖም ኣባላት ክንቀሳቐሱ። ሳልሰይተን፣ ብዙሓት ኣብ ምንቅስቃስ ዘለና ሰባት እቲ ናይ ወይ እውን ኣብቲ ናይ ሓሳባት ዘሎ ብኸመይ ሓቢርና ንሰርሕ፣ ብዙሓት ሓድነት እንዳፈጠሩ እዮም ዘሎ እሞ ኣልናህዳ ከም ምንቅስቃስ ምስ ሰየኑት ምንቅስቃሳት ናይ ሓባር ስራሕ ክገብር ጀሚሩ ኣሎ፣ ኣበይ ከበፂሑ ኣሎ? ወይ ከዓኒ ሕብረት መን እዩ ሕብረት ገይሩ ኣሎ፣ ኣብ ምንታይ ደረጃ ይበፅሕ ዘሎ? እዚአን ምስ ብዙሓት ተቕርቦ ዝፀናሕኩም፣ ብፍላይ ከዓኒ እቶም ኣልናህዳ ዘይፈለጥና ዝፀናሕና ብዙሕ ኢና እሞ ተማሂርና ናባኻትኩም ቴንኪው እንዳበልኩ ናባኹም ማይክ። ኦኬ። ካብ ክልተ ሰለስተ ሕቶ ዶ ክንወስድ? እዘን ናይ ሓውና ዝሓተተን ዳርጋ ሰለስተ ሕቶ እየን ነይረን። ንዓተን ብሕፅር ዝበለ ክንምልሰን እሞ ድሕሪኡ ግን ክልተ ሰለስተ ሕቶታት ወሲድካ ጥምር ዝተባህለ ምተበለ ነይሩ ማለት እዩ። ብሓንሳብ ምስ ተመለሰ ነይሩ። እዚኣተን እቶም ኣሕዋት ዳሕራይ ክምልሉ ይኽእሉ ማለት እዮም። መጀመርታ ነተን ሕቶ ዘቕረብካየን ብልቢ ኢና ነመስግነካ። እታ ሽም ዝበልካያ ምናልባት እቲ ናይ ቀዳማይ መስራቲ ጉባኤና ዝረኣየ ሰብ ካብቲ ኣብቲ ጭርሖ ተፃሒፉ ዝነበረ ኣብቲ ስእሉን ኣሎ። እቲ ሽም ብምሉእ ተጻሒፉ ኣሎ ብትግርኛን ብዓረብን ብእንግሊሽን ማለት እዩ። ድሕሪኡ ግን እቲ ኣልናህዳ ዝብል ሽም ብኩሉ ኣብ ብዙሕ ከምኡ ሰብ ስለ ዝፈልጦ ስለ ዝነበረ ብኡ ይኸይድ ጸኒሑ ማለት እዩ። እቲ ናይ ክስታይ ማለት እዩ። ግን እቲ ቀንዲ ትርጓሜኡ እቲ ትንሳኤ ዝብል ክኸውን ወይ ከዓ እቲ ሓድሶ ዝበሃል እውን ክበሃል ይከኣል እዩ፣ እቲ ብትግርኛ ማለት እዩ። ስለዚ ጽቡቕ ኣለኻ፣ ዝበዝሐ ሰብ በቲ ኣልናህዳ ወላ ብኩሉ ብኣኸላለየና ስለ ዝጸንሐ ጥራሕ እዩ እቲ ክስታያት ማለት እዩ። ስለዚ እታ ዝበልካያ ንሳ እያ። ድሕሪ ሎሚ ግን ኣብቲ ዝመጽእ ዘሎ ክስታያት ግን ነቲ ብትግርኛ እውን እንዳተቃልሐ እቲ ሽም ክኸደሉ ዝኽእል ኣገባባት ናብ ከምኡታት ገጹ ከብል ግን እታ መጀመርታ ብሰብ ኣብ ኩሉ ሰብ በታ ናህዳ ናህዳ ፈልጣ ስለ ዝነበረ ብኣኣ ትኸይድ ስለ ዝጸንሐት እያ ማለት እዩ። ኮርስ ክትብሎ ዘለኻ ብኩሉ ክጽዋዕ ክኽእል ኣለዎ ማለት እዩ። ሰልሲኡ ቋንቋ እታ ሕዳሰ ሰልፊ ናህዳ ኤርትራ ትብል እውን ክኸውን ይኽእል እዩ። ስለዚ ጽቡቕ ኣለኻ ማለት እዩ። እታ ዝበልካያ ቴንክ ዩ። ስለዚ ኣብቲ ድሕሪ ሎሚ ነውፅኦ ጽሑፋት ይኹን ካልእ ነገር ብሰለስቲኡ ናብቲ ዝምልከቶ ኣካል በብቲ ዓይነት ኣገባብ ዝጸሓፈሉ ክጸሓፍ ተስፋ ንገብር ማለት እዩ። እታ ካልኣይቲ ሕቶ ዘቕረብካ ብዛዕባ እቲ ክንሰርሓሉ እንደሊ ዘለና ሕጂ ወይ ምስ መን፣ ኣብዚ ምናልባት ኣብ ዝመጽእ ዘሎ ግዜ ኣብ ሓጺር ኣብ ውሽጢ ሰለስተ ሰሙን ኣቢሉ ሓደ ሃገራዊ ባይቶ ዝበሃል ክጋባእ እዩ ማለት እዩ። ካልእ ሃገራዊ ጉባኤ ክግበር ማለት እዩ። ንሱ ዝበዝሐ ኤርትራዊ እቲ ድሕሪ ናይ ኣዋሳ ከም ጽላል ናይ ተቃውሞ ኢሉ ዝመስረቶ ዝነበረ ስለ ዝኾነ ኣብኡ ኸኣ ንሕና ከም ውድብ ኣብቲ ሃገራዊ ባይቶ ንኩላትና ከስርሓና ይኽእል ዝብል እምነት ስለ ዝነበረና ነቲ ሃገራዊ ባይቶ ኣብኡ ዘለና ልፍንቲ ንዕኡ ከነሕውዮ ንኩሉ ሓቋፊ ንክኸውን እቲ ጻዕሪ ቀንዲ እዩ እቲ ሓሳብ ማለት እዩ። ሕጂ ኣብኡ ብዙሓት ዝተፈላለያ ውድባት ኣለዋን መዓት ሓጎጽጎጽ ዝነበሮ እዩ እቲ መስርሕ ማለት እዩ። ሕጂ ኣብኡ ክንምለስ ኣይንደልን። እንታይ ነይሩ ከመይ ዝብል ኣርእስትና ንሱ ስለ ዘይኮነ ግን ኣብቲ ሃገራዊ ባይቶ ምስተን ናይ ሃገራዊ ዕማም ከዕውታ ዝቃለሳ ዘለዋ ሃገራውያን ውድባት ብዝተፈላለየ መልክዕን ከምቲ ሓው ዓብድራሕማን ክገልጾ ዝጸንሐ ምስኣተን ሓደ ልፍንቲ ከሰማምዓና ዝኽእል ሓደ ሓባሪ መንገዲ ወይ ከዓ ሮድማፕ፣ ሓደ ከዓ ናይ ስምምዕ ቻርተር ማለት እዩ። ከምኡ ከዓ ባይሎውስ ህንጻ ሕግን ገይሩ ተቐይዱ ዝኸይድ ዝጸንሐ ማለት እዩ። ሕጂ እቲ ሰልፊ ናህዳ ሓደ ኣካል ናይዚ ምንቅስቃስ እዚ ስለ ዝኾነ ብተናጸል እዚ መንግስቲ እዚ ክትገጥሞ ኣይትኽእልን ኢኻ ዝብል ካብኡ እምንቶ ተበጊሱ ኣብ ትሕቲ እዚ እቲ ባይቶ ክሰርሕ ዝጸንሐን ንዑ ንምዕዋቱን ሕጂ ከዓ ብዝሰፍሐ ኣገባቡ ካልኣት እውን ዘይኣትውዎ ንኽኣትዉን ጻዕርታት ዝግበረሉ ዘሎ ኣብኡ እዩ እቲ ቀንዲ ክስተት። ብኻልእ ካብኡ ሓሊፉ ምስ ገለገለ ውድባት ብተናጸል እውን ክንራኸብ ንኽእል ንኸውን ማለት እዩ፣ ወይ ከዓ ከምኡታት ርክባት እውን ኣሎ ማለት እዩ። እታ ሳልሰይቲ ሕቶ ግን ኣይ ቲንክ ተጽሒፍካያ ሚስ ገይረ ኣለኹ ማለት እዩ። ተደኮነ ግን እቶም ካልኣት ኣሕዋተይ ዝሰምዕዋ ንዓኣ እውን ከብልዋ ይኽእሉ እዮም ማለት እዩ። ኣብዘን ዝበልኩም እውን ከምልኡ ይኽእሉ እዮም እቶም ኣሕዋት። እዚኣተን እተን ብሕጽር ክብለን ዝኽእል ማለት እዩ። ፈኢዘን ንሓው ዓብድራሕማን ወይ ኣቡ ሂባ ወይ ከማን ጃስቲስ 2019 ስለ ዘሎ ንዓኣቶም ክህቦም እታ ማይክ። ታንክ ዩ። ሽኩራን እድሪስ። ኣብኣ እንከለኹ ክምልኣሉ ዶ? እቲ ሕቶታት ብሪያሊስቲክ ዝቐረበ ጽቡቕ ሕቶ ይስማዕ ኣለኹ። እወ፣ እቲ ሓደ ክስምረሉ ዝደሊ እታ ብዛዕባ ሽም ዝምልከት እዩ። ከምዚ ክቡር ሓው እድሪስ ዝመለሶ እዩ። ኣብቲ ተመክሮ ናትና ከም ኤርትራውያን እውን ተጋድሎ ሓርነት ኤርትራ እንተርኢናዮ ብጀብሃ እዩ ዝልለ ማለት እዩ። ሕጂ ሙምኪን ናትና ድኽመት ክህሉ ክእል ይብኡ፣ ናትና ሓላፍነት እውን ንቀፈሉ፣ እቲ ትርጉም እውን ትንሳኤ እዩ ማለት እዩ። ቀጥታ፣ ንምንታይ እቲ ኣብ ትንሳኤ ናይ ህዝቢ ኤርትራ ዝብል እምነት እዩ ነይሩ ማለት እዩ ኣብ ኩሉ መዳያቱ። ካብቲ ሓሳስብኡ ጀሚርካ ስጋዕ እቲ ሓላፍነቱ ብኸመይ ክስከም ኣለዎ ዝብል ሓድሽ ራእያ እንዳፈታ ንቕድሚት ከመይ ትጉስጉስ ዝብል እዩ ነይሩ። እቲ ሓይልታት ናትና ተዳኺሙ ዝነበረ ብምሉእ ላና ሓድሽ ትንሳኤ ናይ ኤርትራ ዝብል እዩ ነይሩ። ብካልእ ትርጉም እውን ሕዳሴ ኤርትራ እውን ክበሃል ይኽእል እዩ ማለት እዩ። ሕጂ ብቲ ዓረቢ ብዝያዳ ኣብቲ ጉባኤ ጀሚሩ ስጋዕ ሕጂ ብናህዳ ስለተለለየ ናይ ናህዳ ሒዙ ኸይድ ኣሎ ማለት እዩ። ከምኡ እውን እቲ ዓረቢ ዝበሃል እውን ሓደ ካብቶም ቀንዲ መሰረታውያን ቋንቋታት ኦፊሻል ቋንቋ ናይ ኤርትራ ስለ ዝኾነ ጸገም እውን ኣይረኣናሉን ማለት እዩ ብናህዳ ክልለ ሰልፍና ማለት እዩ። እታ ሳልሰይቲ ሕቶ ብሓው እድሪስ ዘይሓዛ እንታይ እያ? እታ ናይ እቲ ውድባት ከም ሳሆ ኩናማ ዝተጠቐሰ እቲ ኣባልነተን ዕፁብ ክኸውን እንከሎ ሰልፊ ናህዳ ኸ ከመይ እዩ ዝብል ማለት እዩ። ኣነ ብዛዕባ ናቶም ብዙሕ ዝፈልጦ የብለይን፣ ግን ከም ሰልፊ ንሕና ኩሉ ግዜ ዝኾነ ሰልፊ ከዓ እቲ ኣባልነቱ ኣብቲ መሰረታዊ እምነታቱ እውን ፖለቲካዊ ቻርተር ናቱ ዝኣመነ ኣባል እዩ። ኣባልነት ኣብ ሰልፍና ክፉት እዩ። ብሃይማኖት ወይ ብብሄር ወይ ብካልእ ዝፈላለ ኣይኮነን። ዕግበት ኣብቲ ፖለቲካዊ እምነታቱን ኣብቲ ሕጊ ህንፅኡን ዘሕደረ ኣካል ኣባል ክኸውን ዘፍቅድ እዩ ማለት እዩ። በዚ ኢና ንኣምነሉን እቲ ኣባልነት ናትና ንኩሉ ኤርትራውያን እዩ። ዕፁው ኣብ ፀቢብ ዝኾነ ኣይኮነን ማለት እዩ። እታ ናይ ብዛዕባ እታ ናይ ሓደ እቲ ናይ ሓባር ስራሕ ዝብል ንሕና ካብ ንምስረት ኣትሒዙ ድሕሪ 5 ወርሒ ዳርጋ ካብ ንምስረት ኣብቲ 2006 ኣካል ናይቲ ዲሞክራሲያዊ ኪዳን እዩ ጸኒሑ። ሰልፊ ምስ ኩሎም ብማዕረ ክሰርሕ እዩ ጸኒሑ። እቲ ዘሎ ፍልልያትን እቲ ዘሎ ምርሕሓቓትን ካልእ እቲ ታሪኻዊ ጽልዋ ዝነበሮ ንዑታት እውን እንዳተሓጋገዘን እንዳ ኣጽበበን ኣብቲ ቃልሲ ውፅኢት ንኽህልዎ ጋብ እንዳጽበበ ነቲ ኣብ ዝተፈላለየ እዋናት ዝረአ ዝነበረ ናይ ምርሕሓቕ ወይ ናይ ምፍልላይ እውን ዓቢ ታራ ተጻዊቱ ማለት እዩ። ኣብዚ እዋን እዚ ከዓ እቲ ብዛዕባ ኣነ እዛ ሕቶ እዚኣ ዕድል ሂባትኒ ብዛዕባ እቲ ሕጂ ኣብ ደንቢ ተቃውሞ እዚ ናይ ሓባር ስራሓት ዝኸይድ ዘሎ ብዝያዳ ክንዛረበሉ እቲ ኤርትራዊ ሃገራዊ ባይቶ እዩ። ኤርትራዊ ሃገራዊ ባይቶ ኩላትኩም ተኸታተልኩሞ ብሰፊሕ ነዊሕ መስርሕ ዝወሰደ እዩ። ብዙሕ ጻዕርን ዓቕምታትን ከም ኤርትራውያን ዝተዋፈርናዮ እዩ። ይኹን እምበር ልልኣሰፍ ኣብዚ ዝሓለፈ እዋናት ናይ በዓል ቤታውን ካልእን ጸገማት ኣጓኒፍዎ እንታይ እዩ ጸኒሑ ማለት እዩ። ሕጂ ካብዚ ጸገማቱ ተናጊፉ ከም ብሓድሽ ሕጋዊ መስርሑ ጀሚሩ ከመይ ገይሩ ኣብ ቃልሲ ሓላፍነቱ ስከም ዝብል ኢና ንጓዓዝ ዘለና። እቲ ካልኣይ ሃገራዊ ጉባኤ እዚ ጽላል እዚ ብመልክዕ ኣከዋውና ናቱ ፖለቲካዊ ሓይልታትን ሲቪክ ሶሳይቲን ግዱሳት ኣባላት ወይ ባእታታት ዝሓዘለ እዩ። እቲ ሕብረ ኤርትራዊን ብጽቡቕ ዘንጸባርቕ እዩ። እቲ ፖለቲካዊ ስምምዓት ኣብኡ ዘሎ ከዓ ሰፊሕ ዝኾነ ፖለቲካዊ ስምምዓት ስለ ዝኾነ ንኩሉ ክጥርንፍን ንኩሉ ብሓባር ክስርሕ ዝኽእል እዩ ኮይኑ ንኣምነሉ። ከምኡ እውን ነቲ ኣብ ውድባት ወይ ኣብ ካልኣት ጥርናፈ ዘየለ ኣካል ወይ ዜጋታትና እውን ብፍላይ ኣብ ዳያስፖራ ዘለዉ ስደት ዘለዉ ዕድል ናይ ጥርናፍ እውን ዝዓበየ ኣኽእሎ ክህሉ ስለ ዝኽእል ኣብ ትሕቲ ጽላል ናይ ባይቶ ኣድላይነት ኣሎ ንብል ኢና ማለት እዩ። ሓደ ካብቶም ተደኸመሎምን ተሰራሓሎምን ዝተቓለስናሎምን ጽላል ስለ ዝኾነ በቃ ደኺሙ እዩ ተዳኺሙ እዩ ዝበሃል ብቑዕ ምኽንያት ኮይኑ ይሰምዓናን እዩ። ከም ተመኩሮና ቁኑዕ ተበግሶ እዩ፣ ቁኑዕ ትሕዝቶ ሃገራዊ ፖለቲካዊ ቻርተርን ሮድማፕን ዝወነነ ስለ ዝኾነ ሕጂ እውን ብምሉኣትና ተዋፊርና ህይወት መሊስና ኣብ ናይ ቃልሲ ጸረ እዚ ዲክታተራዊ ገባቲ ስርዓትን ኣብዚ ናይ ለውጢ መስርሕ ዓቢ ኣስተዋፅኦ ክህልዎ ስለ ዝኽእል፣ ከም ኤርትራውያን ከዓ ክሓቁፈና ንኩላትና ብማዕረ ክስተናግድ ዝኽእል ሓሳብን ራእያን ስለ ዘለዎ፣ ብሓባር ኢና ንሰርሓሉ ዘለና ማለት እዩ። እንተኾነ እቲ ኣብ መንጎናን ኣብ መንጎ ዝተፈላለዩ ውድባት ዘለዉ ከዓ እቲ ዝምድና ናትና ስጋ ሕጂ ምስ ኩሉ ናይ ክብሪ ናይ ብሓባር ስራሓትን ኣብቶም ንሰማምዓሎምን ንዕኦም እንዳዕበናን ንዕኦም እንዳሰራሕናን ኢና መፂእና። ብጎኒ ዝመፅእ ፀገማትን ፀለመን ካልእን ኣብ ተመኩሮና ብዙሕ ኣድህቦ ይንህቦን ኢና። ብዙሕ እውን ኣየጋጠመናን። ኣብ ክብርን ኣብ ምክብባርን ዝተመርኮሰ ዝምድና እዩ ዘለና ምስ ኩሉ። ፅቡቅ ዝምድና ኣለና ኢና ንብል። ኣብቲ ናይ ሓባር ስራሕ ከዓ እከለ ውድብ ከምዚ እዩ፣ እከለ ውድብ ከምዚ እዩ ይብል። ኣብቲ ሃገራዊ መቆምያታት ዝሰማማዕ ንዕኡ ቅድሚት ገይሩ እቲ ቅደም ተኸተል ዝብል ብንፁር ኣቐሚጡ ኣብ ቃልሲ ዝዋሳእ ሓይሊ ኩሉ ግዜ ምስኡ ክንሰርሕን ናይ ሓባር ዕማማት ክንዓም ድልዋት ኢና። ከምኡ ኢና ክንሰርሕ ፅኒሕና። የቐኒየለይ። ኦኬ፣ ስማዕ ኣለኹ። ትርብሸኩም ከይ ፕራይቨት ገለ መልእኽቲ ስለ ዝመጻኒ ከፊቶማ ገለ ኣለኹ፣ ደሓን ኣለኹ። ኦኬ፣ ታንክ ዩ፣ ታንክ ዩ። እንዳፈራሕኩ እየ። ክንቅጽል ኢና እሞ ክቡራት ኣሕዋት፣ ብዝተኻኣለ መታን እቲ ግዜ ክስታይ ከይኮነና፣ እቲ ሕቶና ብዝተኻኣለ እንዳሕጸርና ክንከይድ፣ ዋላ ኣጋይሽና እውን ከምኡ ነቲ ሕቶታት ጽሙቕ ብዝበለ መልሲ እንዳሃቡ ንኹልና መታን ክበጽሓና እቲ ግዜ ካብ ዝብል ሕቶ እየ። ጀነራል ጁጁ ኣለኻ ዶ? ጀነራል ጁጁ ኣብ ኣሞ ጥና ሓንሳእ፣ ብራዚል ኣሎ መስለኒ። ውሕጅ ናይ ብራዚል ኣለኻ ዶ? ውሕጅ ናይ ብራዚል፣ ኮቸቪላ ከማ ነይራ እንድያ። ውሕጅ ናይ ብራዚል ኣማዞን ኣለኻ? ኣማዞን። ኦኬ፣ ጎ ኦን፣ ጎ ኦን። ታንክ ዩ። ክብረት ሃበለይ፣ ክብረት ሃበለይ። ታንክ ዩ። ሰላም ኣጋይሽ እሞ ስማዕ ኣሎ ድዩ? ቀይሕ ስለ ዝሃብኩምና ስማዕ ኣሎ ዶ? ኦኬ፣ ናተይ ሰለስተ ሓፀርቲ ሕቶ ኣለዋ ንኣጋይሽ፣ የቐኒየልና። ቀዳመይቲ፣ ኣባል ኣልናህዳ ንኽትከውን እንታይን እንታይን ክተማልእ እዩ ዘለካ? ቀዳመይቲ ሕቶይ፣ ኣባል ኣልናህዳ ንኽትከውን እንታይን እንታይን ክተማልእ ኣለካ? ደሓን ተመሊሳ ነይራ እንድያ ንሱ። ቀጽል ኣብተን ክልተ። ሕራይ፣ ሕራይ፣ ሕራይ። እታ ካልኣይቲ ሕቶይ፣ ቋንቋ ዓረብ ሲ ናይ ኤርትራ ቋንቋ ኣይኮነን። ኣብ ሓደ ሃገር ክልተ ኢንተርናሽናል ቋንቋ ክኸውን ኣይክእልን እዩ ዝብሉ ሰባት ኣብ ኤርትራ ኣለዉ። ምናልባት ትግሬ ተኾነ፣ ኩናማ ተኾነ፣ ዓፋር ተኾነ ጽቡቕ፣ ዓረብ ግን ናይ ኤርትራ ቋንቋ ኣይኮነን ዝብሉ ሰባት ኣለዉ እሞ፣ ነዚ ከም ኣልናህዳ ከመይ ኢኹም ትርእይዎ? ቀዳመይቲ። ካልኣይቲ ኸዓ፣ ኢሳያስ ኢትዮጵያ ዝሽዋ ድዩ ዋላ ዓዲ ጎንደር ዓዱ ገይርዎ ኣሎ። ደንበ ተቃውሞ ኣብ ኢትዮጵያ ክንደይ ዓመት ጸኒሑ? ሕጅስ ናይ ብሓቂ ኣብ ኢትዮጵያ ኮንካ ክስራሕ ይኽእል ድዩስ ዋላ ኢትዮጵያ መሸፈቲት እያ ኮይና ደላ? ታንክ ዩ። ነዘን ሕቶ ናይ ሓውና ገለ ክንውስኸለን ዶ ኣጋይሽ? ክንውስኸለን ፍቓደኛታት ዲኹም ወይስ ክትምልስሉ? ተሃዊኹ እዩ፣ ኣብ ውሕጅ እዩ ዝነብር፣ ኣብ ሪቨር እዩ ዝነብር። ክንውስኽ ካልእ ሕቶታት ይወሰኻ እሞ ብሓንሳብ ክንወስዶም ማለት እዩ። ኦኬ፣ ታንክ ዩ። ኣነ ኸዓ ከምኡ ኢለ እንደ ወይ ይወስ ገለ መታን ክንገብር። ኣልፍ እዩ ዘሎ ሓውና ኣብ ሪጋ። ኣልፍ፣ ቅድሚ ኣልፍ እዩ ነይሩ ደኣ፣ እንታይ ኮይኑ ደኣ ወሪዱ ምስ ኣልዓልኩሉ። ኣልፍ ጎኦን እሞ ደሓንቲ ቅድሜኻ ነበረ ገለ ንዕኡ ክንህቦ ኢና። ኣልፍ፣ ንዓኻ መድረኽ። ኦኬ፣ ሓይሊ መንእሰይ። ሰላም፣ ሰላም ሩም። ከመይ ኣምሲኹም ካብ ላዕሊ ንታሕቲ? ሰላም ከኣ ኣጋይሽና። ርሑስ ካብላ ንሕድሪ ጀጋኑ ነዘን ሩማት ተፈላለየን ዘለዋ ኣብ ሓደ ከተምፀን ዘላ ብጣዕሚ የመስግና ማለት እዩ። ኣነ ኸዓ ነዞም መራሕቲ ናህዳ መንእሰያት ብጣዕሚ የመስግኖም። ሰላም፣ ክቡር ሰላም ይብሎም ማለት እዩ። ናተይ ሕቶ ክልተ ሕቶታት እየን። ሓንቲ፣ ናይ ብሄር ጀበርቲ ኣብ ስደት እያ ቆይማ። መዓስ እያ ቆይማ ኣብ ስደት? ምስ ናይ ጅዳ፣ ቀደም ናይ ጅዳ ነይሮም፣ ናይ ማሕበር ጀበርቲ፣ ምስኦም እንታይ ዓይነት ትእስስር ኣለዋ? ሓደ። ካልኣይ ከዓኒ ብሄር ጀበርቲ ኣብ ኤርትርያ ዝመፁሉ ግዜ ብዙሓት ሰባት ዝካትዕሉ ካብ ትግራይ እዮም መፂኦም ዝብል ኣዘራርባ ቀንዩ እሞኒ፣ 100 ዓመት እዮም ገይሮም ካብ ትግራይ እዮም መፂኦም ኣብ ኤርትርያ ኣትዮም ብሰራይ ኣትዮም ገለመለ ዝበሃል ኣሎ እሞ ቁሩብ ከዓ ንዑ ክትገልፁልና። ጀበርቲ ዝበሃል መዓሰ እዩ ኣብ ኤርትርያ መሰረት ማለት እዩ? ብጣዕሚ የመስግነኩም ማለት እዩ። ማይክ ንዓ። ኦኬ፣ ክንውስኽ ሓንቲ ኣጋይሽና ክንውስኽ፣ ምኽንያቱ ደሓን ሰለስተ ገለ ስለ ዘለዉ፣ ብዙሓት ኣለዉ ኣጋይሽ ሎም። ሓንቲ ማሻላ ትባሪካላ። ክንውስኽ እሞ ምልክት ምሃቡኒ። ላስት ሓታቲ ሓደ ክውስኽ ዶ ካብ ሪጋ ዘሎ ወይስ ነዚአን ቅድም ክትምልሱ? ናይ ክልቲኦም ኣሕዋት ኣብ ሪጋ ዝነበሩ ዝሓተቱ፣ ሓሙሽተ ኣለዎ። ኦኬ፣ ኣቡ ሂባ፣ ማይክ ንዓኻ ክቡር ጋሻና። ኦኬ፣ ኦኬ፣ እንደገና ንኩሎም ኣሕዋትን ኣሓትን ምስጋናይ የቕርብ። ኣነ እተን ሕቶ ብኣማዞን ዝቐረባ ንዐን ክምልስ እየ ማለት እዩ። እሱ እንታይ እዩ? እቲ ሓደ እቲ ከምኡውን ኣብታ ዝሓለፈት ሕቶ መሊሳ እያ ማለት እዩ። ኣባልነት ክኸውን ኣብ ሰልፊ ናህዳ እቲ ቀንዲ ከማልኦ ዘለዎ እንታይ እዩ ንዝብል፣ ኤርትራዊ ኮይኑ ዕድሚኡ ካብ 18 ንላዕሊ ኮይኑ፣ ወዲ ተባዕታይ ይኹን ጓል ኣንስተይቲ ብዘይ ኣፈላላይ ናይ መትከላት ናይ ሰልፍን ፖለቲካዊ ቻርተሩን በቲ ናይ ሕጊ ህንፃ ናቱ ተማእዚዙን ተቐይዱን ክሰርሕ ኢሉ ዕግበትን እምነትን ዘለዎ ኣካል ናይ ሰልፊ ኮይኑ ክቃለስ ምሉእ መሰሉ ይሕለወሉ ማለት እዩ። ከምኡ እውን ከም ኤርትራዊ ብዚ መስርሕ ናይ ቃልሲ ግቡኡ የወፊ ማለት እዩ ንምእንቲ እቲ ዕላማ ንምዕዋት። እዚ ሓደ እዩ። ብሕፅር ዝበለ እቲ መልስታት ክወሃቦ፣ ቋንቋ ናይ ዓረብ ወይ ሉቓ ዓረብያ ኣብ ኤርትራ ቦታ የብል፣ ሃገራዊት እያ ወይ ካብ ወፃእ ዝመፀት እያ ዝብል ብዙሕ ከምኡታት ኣለዎ። ግን ንሕና ከምቲ ዓንተው እውን ዝሓበሮ ኣብቲ መደረ ዘቕረቦ ከም መእተዊ ሓው ዓብደራሕማን፣ እዚ ከም ውርሻ ዝወሰድናዮ፣ ካብ ኣርባዓታት ጀሚሩ ኣያታትናን ኣባሓጎታትናን ከመይ ኢሉ ህዝቢ ኤርትራ ብሓባር ይጓዓዝ ንዝብል ንኩሉ ኣብ ኩነታት ናቶም ሪኦም፣ እቲ ዝሓሸ ዝብልዎ ዝተረዳድኡሉን ዝተሰማምዑሉን ብበርለማን እዩ ማለት እዩ። ስለዚ ካብኡ ተበጊሱ እዩ ድማ እቲ ኤርትራ ነቒሉ ነዘን ክልተ እዚአን ከም ቋንቋ ኤርትራ ኣሚኑለን ክቃለሰለን እውን ጸኒሑ። ስጋብ ሕጂ እውን እዚ እምነት እዚ ኣብ ቦትኡ እዩ ዘሎ። ስለዚ ከምዚ ረቋሒታት እዚ እንዳጸናሕካ ምፍታሹን ኣብ ዘየድሊ ናይ ፍልልያትን ምስሓብን ምእታው ነቲ ቀንዲ ዝድለ ዘሎ ንዕኡ ንምብጽሑ ዕንቅፋታት ኣብቲ ህዝቢ እውን ዘየድሊ ፍልልያት ምፍጣር እዩ ዝብል እምነት ኣለና። እቲ ቀንዲ ሕጂ እቲ መሰረታዊ እምነታት ስለ ዝኾነ እዚታት ንሕና ካብዚ ነቒልና ነቲ ህዝቢ ዘየፈላልይን ካብ መስርሕ ናይ ቃልሲ ስለ ዘለና እዚ ሕጂ ወላ እውን ዝኾነ ኤርትራዊ መሰል ኣለዎ ነዚ ሕቶታት እዚ ከልዕል። ግን ኣብ መጨረሻ ህዝቢ ኤርትራ ኣብቲ ጥጡሕ ዝኾነ ኩነታት ቅዋሙን ሕግታቱን ዘቐምጠሉ ብበርለማን ገይሩ ንዝኾነ ይኹን ናይ ኤርትራ ኩነታት ዝሓለፈን ዘሎን ክዛተየሉ ይኽእል እዩ። ኣብዚ እዋን እዚ እቲ ቀንዲ ጸገማት ዘሎ በዝርዳኣና እቲ ኩነታቱ ዘይኮነ ሕቶታት ምልዓል ነቲ ቀንዲ ህዝብና ዘሳቅዮ ዘሎ ከርተት ናይ መከራ፣ ናይ ናብራ፣ ናይ ስደትን ጥምየትን ዕርቃንን ገዲፍካ ኣብዚ ከምዚ ከም ደንበ ተቃውሞ ኣብዚ ከምዚ ጨቐጨቕ ምእታው ነቲ ስልጣን ናይ ዕድሚኡ ምንዋሕ ኢሉ ዝኸይድ ዘሎ እዩ ንወስዶ፣ ከምኡ ጌርና ኢና ንወስዶ ማለት እዩ። ስለዚ ብከምዚ እዚኣ መልሲ ይህበላ። ካልእ ብዛዕባ ናይ ኣሳያስ ኣብዚ እዋን እዚ ሽዋ ጎንደር ይብል ኣሎ። ኣብ ኢትዮጵያ ኮንካስ ምቅላስ ከመይ ሕጂ ንዝብል ንሕና ከም ሰልፊ ናህዳ ኤርትራ ክምስረት ከሎ ኣብ ሱዳን ተመስሪቱ ምቹእ ኩነታት ነይሩ ኣብቲ እዋን እቲ ማለት እዩ። ድሕሪኡ ግን እቲ ምንቅስቃስ ስለ ዘይተፈቐደ ብስርዓት ናይ ሱዳን ክትወፁ ኣለኩም ስለ ዝተባሃለ እቲ ዝቐረበ ቦታ ክንንቀሳቐሰሉ ንኽእል ፈቓደኛታት ዝኾኑ ናይ ኢትዮጵያ እዩ ነይሩ። ናብኡ ግዒዝና ማለት እዩ። ኣብኡን ክንነጥፍ ጸኒሕና ኣለና እውን ስጋብ ሕጂ። ዝኾነ ኮይኑ እንታይ እዩ እቲ ቀንዲ እቲ መትከልን እቲ ዕላማን ካብ ሃለወ ቦታ ወሳኒ ይኮነን። ኣብ ዝኾነ ኮንካ ኣብ ዓለም ክትቃለስ ግዴታ እዩ ማለት እዩ። ስለዚ ብዘፍቀዶ ዝኾነ ኤርትራዊ ኣብ ውሽጢ ኢትዮጵያ እንዲ ኮይኑ ክቃለስ፣ ኣብ ካልእ ቦታ ኮይኑ ክቃለስ በቲ ዘፍቅዶ ኩነታት ናቱ ጸጥታ ሓልዩ እዚ ወላ ሓንቲ ጸገም ኣለዎ ኢልና ኣይንርእዮን ማለት እዩ። ግን ንሕና እቲ ዝገዝኣና ኩነታት ናይ ሃገርናን ድልየት ናይ ህዝብናን ንምፍጻም እዩ። እዚ ካብ ኮነ ናብቲ ልኡነትና ነረጋግጹ ኣብ ኢትዮጵያ ሃሊና ማለት ኢትዮጵያ ትገዝኣና ወይ ብናቶም መምርሕን ብናቶም ድልየትን ንኸይድ ማለት ኣይኮነን። ልክዕ ኣብ ዝኾነ ሃገር ኣሎ እቲ ናህና ናጻ ኮይና ንቃለስ ምዃንና ውሳነ ኣብ ኢድና ድልየት ናይ ህዝብናን ናይ ሃገርናን ረብሓን ጥቕምን ዝሕሉ ኮይኑ ንኸዶ ማለት እዩ። ስለዚ ብሕፅር ዝበለ እቲ ግዜ ንኩሉ ክኣክል በዚኣ መልሲ ይህበለን። እታ ካልኣይቲ ንኣሕዋት ይገድፈሎም ማለት እዩ። ሽኩራን። ስማዕ ኣለኹ ዶ? ቀጽሉ ኣጋይሽና መልስ። እዋ ኣለኻ ስጋብ ሓይሊ መንእሰይ ዝመጽእ ቀጽል ጥራሕ። ጽቡቅ ዝሰምዓካ ኣለና። ጽቡቅ። ኦኬ። እተን ሕቶ ክልተን መስለኒ ናይ ጀበርቲ መዓስ መጺኦም፣ ገለ መጺኦም፣ ካብ ገለ መጺኦም፣ እዚኣ ቁርበ ምስ ዘለናዮ መድረኽን እዚ ኣኪቡና ዘሎ መን መዓስ መጺኡ ናይ ምዝራብ ኣይኮናን ተኣኪብና ሎሚ። ንስርዓት ከመይ ነልግሶ ክንቃለስ ኢና ቀሪብና። እዚ ዓይነት ሕቶ ኣብዚ እዋን እዚ ከም ሕቶ ዝሓትት ሰብ ካብቲ መድረኻዊ ጉዳይና ከርሕቐና ዝደሊ ኢልና ኢና ንሪኦ። ሎሚ መን መጺኡ፣ ትማሊ መን መጺኡ፣ መጻሕፍቲ ኣሎ ሓውና ክትንብብ ትኽእል ኢኻ። ናይ ቀረባ መጽሓፍ ተደሊኻ እውን ናይ ዶክተር ሙስጠፋ ዘይዳ ከተንብብ ትኽእል ኢኻ። እንተ ደኣ መን መዓስ መጺኡ፣ መን መዓስ ከይዱ፣ ኣብዚ ኢሎ ነይሩ ሓወይ። ስርዓት ኣሎ ክነልግሶ ንደሊ፣ ከመይ ጌርና ነልግሶ? ኣብ መንጎና ዘሎ ዘይምርዳእን ዘይምትእማምን፣ ዘይምትእማን ከመይ ነጥፎ? ኣብዚ ትርእስቲ፣ ስለዚ ናብዚ ዝሕግዘና ክትሕግዙ ኣሕዋት ንላበወኩም። ኣብ ሸንኮለል ግን ኣይ ፍቃደኛ ኣይኮንናን ኣብዚታት ክንኣቱ ማለት እዩ። እቲ ኣገዳሲ ጉዳይ ኣብዚ ጉዳይ ደጋጊመ ክዛረቦ ዝደሊ ኣሕዋት፣ ስርዓት ኢሳያስ ይኹን ስርዓት ሃይለ ስላሴ ነዚ ሕብረተሰብ ኣብ ሸንኮለል ክነብር ዝፀዓረ እዩ። እቲ ቀንዲ ኣብ ዘብፅሖ ክትከና ስለ ዝኸኣለ። ኣብ ታሪኽና ኣይንግደስ፣ ታሪኽና ኣይንፈልጥ ስለ ዝኾንና እዚ ዓይነት ሕቶታት ይመፀና ማለት እዩ። ህዝቢ ኤርትራ ታሪኹ ዝፈልጥ ኢሳያስ ይኹን ካልኦት እውን ኣይምተፃወትሉን። እዚ ህዝቢ ሃብታም ህዝቢ፣ ታሪኽ ዘለዎ ህዝቢ፣ ብሓድነት ዝነብር ህዝቢ እዩ። ዓንተቦይ እውን ትንክፍ ኣንቢለ ነይረ። ኣብኡ ቁሩብ ናይ ክልተ ሰብ ደቂ ኤርትራ ታሪኽ ከመይ ከም ዝነበረ ምናልባሽ ንታሪኽ ዝዘንግዑ ከነረድእ ናይ ክልተ ሰብ ታሪኽ ክገልጽ ኣፍቅዱለይ። ዓንተቦይ ትንክፍ ኣቢለ ሓሊፈያ ነይረ። እሳ ኸኣ ናይ ደግያት ሓሰን ዓሊ፣ ሓደ ካብቶም ሃገራውነት ኤርትራ ዝቃለስ ዝነበረ፣ ኩሉ መጻሕፍቲ ዝምስክሮ። እዞም ሰብኣይ እዚኦም ኣብ ናይ ኣርብዓታት እንግሊዝ ንእስላምን ክርስትያንን ከዋግእ ፈተነ ዝገበሮ፣ ሃይለ ስላሴ እውን ሓዊ ዝኣወደሉ፣ ገለ ደቂ ክርስትያን ተቐቲሎም ተባሂሉ ኣስላም እዮም ቀቲሎሞም ኢሉ ሃይለ ስላሴ ክዋጡ እንከሎ፣ ኣብዚ ጉዳይ እዚ ደግያት ሓሰን ዓሊ፣ ወልደኣብ ወልደማርያም፣ ሙፍቲ ኢብራሂም ሙኽታር፣ ጳጳስ ናይ ኤርትራ ኣብቲ እዋን ነበሩ፣ ኮፍ እዚ ጉዳይ ከህድኡ፣ ውግእ ሕድሕድ ከይኣቱ ብኤርትራውያን ዓበይቲ ዓዲ ኮይኖም ተረዳዲኦም፣ ጳጳስ ናይ ኤርትራ ኣብቲ እዋን ነበረ ሰሚዕዎም፣ እዚ ጉዳይ እዚ ናይ ኤርትራውያን ኣይኮነን፣ ኣስላም ኤርትራ ከምዚ ይገብሩን እዮም፣ ኢትዮጵያ ከተጻልኣና ትገብሮ ዘላ እንግሊዝ ከኣ ዘሳውሮ ዘሎ እዩ ተባሂሉ ዓበይቲ ዓዲ ኣዝሒሎሞ፣ ደግያት ሓሰን ከኣ ሓደ ካብኦም እዩ ነይሩ። እዞም ሰብኣይ እዚኦም ብታሪኾም ጥልያን ኣገዳሲ ሰብ ስለ ነበሩ፣ ደቂ ኣስመራ እንተሊኹም ኣኽርያ፣ ካብ ኣኽርያ ንዕዳጋ ሓሙስ ዝኸይድ ጎደና፣ ጎደና ደግያት ሓሰን ይበሃል ነይሩ። እቲ ሓደ ጎደና ንዕዳጋ ዓርቢ ዝኸይድ ናይ ኣኽርያ ጎደና እውን ንታሪኽ ክትፈልጡ፣ ጎደና ፊተውራሪ ዓሊ በኺት ሕመድ ይበሃል ነይሩ። መን እዩ ፊተውራሪ ዓሊ በኺት? ፊተውራሪ ዓሊ በኺት ማለት ቀዳማይ ምስሌነ ናይ ኣኽርያ፣ ናብዚ ካርነሽሙን ዘመሓድሩን ፍሸይ መራራ ዘመሓድሩን ሰብኣይ ኮይኖም፣ ኣብ ግዜ ጥልያን ንኣኽርያ ዘማስሑ ዝነበሩ፣ ኣብዚ ከባቢ ዝነብሩ ክርስትያን ዓበይቲ ዕድሚኦም ንቤት ንባብ ክኸዱ ዘይክእሉ ዝነበሩ፣ ኣብ እንዳ ፊተውራሪ ዓሊ በኺት ቀሪቦም ቤተ ክርስትያን ክንሰርሕ ደሊና ኢሎም ምስ ሓተቱ፣ ፊተውራሪ ዓሊ በኺት ከኣ በየናይ ገንዘብኩም ክትሰርሕዎ ኢሉ ሓቲትዎም። ኣሚንና ትገብሩልና ኢሎሞም፣ ዋዕ ሕራይ ኢሎም። እዛ ትፈልጥዋ እንድሕርኩም ኣስመራ እንዳ ገብርኤል ትበሃል ወይ እንዳ ቅዱስ ገብርኤል ትበሃል ኣብ ኣኽርያ፣ ታሪኽ ሕተቱ። ፊተውራሪ ዓሊ በኺት ብመጀመርያ ዝሃነጽዋ ንእሽተይ ገዛ ንሶም እዮም ነይሮም። ሓደ ኣስላማይ ቤተ ክርስትያን ዝሰርሕ። እዚ ዘይፈልጥ ኣግኣዚ፣ እዚ ዘይፈልጥ ጅሃዲ እንተልዩ ቦታ የድለ። ኤርትራ ሓቢር ተኸባቢርናን ተፋቒርናን ንነብረላ ኢና። ሃይማኖት ጠንቂ ኮይኑ ኣይፈልጥን። ወገን ጠንቂ ኮይኑ ኣይፈልጥን። ነዞም ሰብኣይ እዚኦም ከኣ ጎደንኦም ብጥልያን ተመስኪሩሎም ጎደና ፊተውራሪ ዓሊ በኺት ተባሂሉ። ካብ ኣኽርያ ንዕዳጋ ዓርቢ ገጹ ዝኸይድ ጎደና። ሃይለ ስላሴ ኣየልገሶን እዚ ጎደናታት እዚ፣ ደርጊ ኣየልገሶን እዚ ጎደናታት እዚ፣ ስርዓተ ኢሳያስ ግን ኣልጊስዎ። ስለምንታይ? ታሪኽ ክጠፍእ ኣለዎ። እዚ እቲ ፖሊሲ ናይ በዓል ኢሳያስ። ህዝቢ ኤርትራ ታሪኹ ክድምሰስ ኣለዎ። እቲ ናይ ሓቢርካ ምንባር ብፍቕርን ብስምምዕን ብተኸባቢርካን ከልግስ ኣለዎ። ክፈታትነና ኣለዎ፣ ከባልዓና ኣለዎ። ከምዚ ሓደ ሓውና ሕጂ ዝሓተተን ማለት እዩ። መን ትግረ መዓስ መጺኡ፣ ብሌን መዓስ መጺኡ፣ ትግርኛ መዓስ መጺኡ? ኤርትራ ጥልያን ዝሰርሓ ሃገር እያ። ኣብኣ ዝነብር ከኣ ኤርትራዊ እዩ። ብጀካ እቶም ከዳዓት። ንኢሳያስ ከማን ወዲ ተንቤን ኤርትራዊ ኢልና ተቐቢልናዮ ኣለና። ስለዚ ኣሕዋት፣ እቲ ዘሰማምዓና ታሪኽ ኣቦታትና ንፍለጥ። ህዝቢ ኤርትራ ከኣ ኣብ ሰረቱ ይመለስ፣ ኣብ ሕጊ እንዳቦኡ ይመለስ፣ ኣብ ታሪኹ ይመለስ። ዓቢ ዝናብር ታሪኽ ኣለና። ነዚ ከጥፍኦ እዮም ህግደፋውያን ህርጉት ዝብሉ ኣለዉ። ካብ ዝኣትዉ ቃልሲ ኤርትራ ሳዕ ሕጂ ዓቢ ታሪኽ ዘለዎ ህዝቢ፣ ኣብዚ መታሕት ይኹን ኣብዚ ምድሪ ብሌን ይኹን ኣነ ዓብየሉ እየ። እንዳ ዝኾነ ክርስትያን ብሌን ስጋደት መስገዲ ኣብቲ ገዛ ኣላ። ሰላት ተኣኸለ፣ ሰላት ከኣኺሉ ኢሎም የዘኻኽሩኻ። የብልናን። ኣጼ ሃይለ ስላሰን ኣጼ ኢሳያስን እዮም ዘምጽኦሞ። ምስኡ ኸኣ ክጓሓፉ እዮም። ከምቲ ሃይለ ስላሰ ተጓሓፉ። ቀሪቡ እዩ። ናይ ብሓቂ ቀሪቡ እዩ። እቲ ምትእምማን ጠፊኣ ነበረት ተመሊሳ ኣላ። ተመሊሳ ኣላ። ኩሉ እቲ ምስኡ ዝዕንድር ነበረ፣ ምስኡ ዝሃለል ነበረ፣ እዚ ሰብዚ ኣታላልን ከዳዕን ምዃኑ መብዛሕትኡ ኤርትራዊ በጺሕዎ ኣሎ። እዚኣ እታ ተሐጉስ ሎሚ ምሸት ክንፈልጣ ዘለና ኤርትራውያን። ተቐራሪብና ኢና ኣሕዋት። ተታሊልና ኔርና፣ ተዓሽና ኔርና፣ ተገሪህና ኔርና። ሕጂ ግን ንሃገርና ካብዞም ሓቢርና ንሃገርና ብዲሞክራስን ብሕውነትን ብፍቕርን ንብራ ክንገብራ ኣብ ኢድና እያ ሕጂ። ኣብ ሃለውለው ከይኣተና በዚ ሎሚ ምሸት ዝሰማዕና ናይ ሰለስተ ሩማት ሓድነት ክትሰምዕ ከለኻ ኣብዚ ዘተባብዕ ዜና የለን። ስለዚ ናይ ምትብባዕ ቃላት፣ ናይ ምትብባዕ ሕቶ ወይ ናይ ምፍላጥ ሕቶ ነቕርብ። ንሕና ሰልፊ ናህዳ ኤርትራ ሃገራዊ ውድብ እዩ፣ ንሃገር ዝቃለስ ቅድሚ ኩሉ። ቀደም ንሃገርና ተቃሊስና፣ ካብ 40 ስጋዕ ሕጂ ንሃገርና ንሰርሕ ዘለና። ቅድም ሃገር፣ ልኡላውነት ኤርትራ ቅድሚ ኩሉ። ካብ ሎሚ ዝኸፍእ ከዓ ሓደጋ ኣይወደቐትን ኤርትራ። 50 ዓመት ሓቢእዎ ነበረ ሰብኣይ ምስጢሩ ወፂኡ። ሓቢርና ሃገርና ነድሕን። ኣዕራብ ኣይጠቕሙና፣ ኣምሓራ ኣይጠቕመና፣ ንሕና ኤርትራውያን ዋናታት ጉዳይ። ህግደፍ ምስ ስዑድያ፣ ምስ ኢማራት ይኺድ፣ ምስ ዝኸደ ይኺድ። ቅድሚ ሕጂ እውን ሃይለ ስላሴ ዓለም ምስኡ ነይሩ እዩ። ንኸቢረ ቀትልዎ ከለኹም ኩልኹም ዝክሩ ኢኹም። ንዓይ ክትቀትሉኒ ትኽእሉ ኢኹም፣ ዕላማይ ግን ክተጥፍዋ ኣይትኽእሉ ኢኹም። ደቂ ኤርትራ ኸ ዕላማ ከቢረ፣ ዕላማ ኣቦታትና፣ ዕላማ ወልደኣብ፣ ዕላማ እብራሂም ሱልጣን፣ ዕላማ ራእሲ ተሰማ ኣብ ሓቂ ብፂሕናዮ። ታሪኽ ዘሎና ህዝቢ ኢና። ኣጆኹም፣ ኣጆኹም፣ ኣብ ሓድነትናን ኣብ ምትእምማንናን ጥራይ ንቕረብ። ዘይጠቅም እዚ ልምሸት መፂና ዘለና ክንረዳዳእ፣ ክንቀራረብ፣ ክንፋለጥ። ብዙሕ ፀለመ እዩ ተኻይዱ ብልዕሊ ሰልፊ ናህዳ። ብዙሕ ፀለመ። ብህግደፋውያን ተላእኹ፣ ብግዳማውያን ተላእኹ። ብሓቂ፣ ብሓቂ ነዚ ሰልፊ ናህዳ ብዙሕ እዮም ቀጥቂጦሞ። ንሕና ደቂ ኤርትራ መስላም እውን ክስታናይ ወዲ ዓደይ ንኣይ ይሕሸኒ ካብ ኣስላማይ ናይ ደገ። እቲ ክርስትያናይ እውን ከምኡ ክብል ኣለዎ። ካብ ክስታናይ ናይ ትግራይ ድዩ ናይ ኣሜሪካ ኣስላማይ እዩ ዝቐርቦ ብቐዳምነት፣ ምስኡ ደሙን ረሃፁን ዘፍሰሰ። ስለዚ ንሰልፊ ናህዳ እዚኣ ትኣምን። ወዲ ሃገር ኤርትራዊ እዩ ሓዋ፣ እዩ ማወታ፣ እዚ እዩ መቓልስታ። ኣሕዋት ኣይንዓሹ፣ ሃገር ኣብ ሓደጋ እያ ዘላ። ሃገርና ናይ ምድሓን ቀዳማይ ርእሲ ንሃብ። ሰልፊ ናህዳ ኸዓ ቀዳማይ ርእስታ ሃገር ኤርትራ ናይ ምድሓን እዩ። ቀደም ንሃገር ክሳድና ሂብና፣ ሕጂ እውን ንሃገር ኩልና ኤርትራውያን ክሳድና ንሃበላ። የቐንየለይ። ቁሩብ እንተነሃርኩ ኣይትሓዙለይ፣ እቲ ጉዳይ ቁሩብ ከቢድ ስለ ዝኾነ እዩ። የቐንየለይ። ሰላም ዓለይኩም። ኦኬ፣ ኣሰላሙ ዓለይኩም። ጽቡቕ፣ ክንቅጽል ኢና። ይስማዕ ኣለኹ ዶ? ታንክ ዩ፣ ታንክ ዩ። ጽብቕቲ እያ። ዋላ ሕድሪ ጀጋኑና እውን ንሕና ንሓድነትና ዘይበለ ካባና ይፈለ እዩ። ህዝቢ ኤርትራ ንሕና ንሓድነትና ዘይብል ዜጋ ካብ ህዝቢ ኤርትራ ይፈለ። ከምኡ እዩ እቲ ጭርሖ፣ ከምኡ ክቕጽልካ እዩ። ኣብዚ እዋን እዚ ንመለኽትን ጠለምትን ክንስዕሮም እንተኾይንና ከም ህዝቢ ንሕና ንሓድነትና ንዕኡ ዘይብል ከዓ ካባና ይፈለ። ጀነራል ጁጁ ኣለኻ ዶ? ጀነራል ጁጁ ኣለኻ እንተኾንካ ክንቅጽል። ኮምፒውተር ኣውፅያ ተእትወካ ኣላ። ኣበይ ደኣ ኣለኻ? ሬጋኻ እዩ ነይሩ ኣቐድም ኣቢሉ። ጁጁ ኣለኻ እንተኾንካ ሕቶ ኣለካ እንተኾንካ። ኦኬ፣ ጎ ኦን። ስማዕ ኣለኹ ዶ? ስማዕ ኣለኹ ዶ? ሓደ ሓደ እስከ ስማዕ ኣለኹ ዶ? ከመይ ውዒልኩም? ከመይ ኣምሲኹም? በብሰዓትኩም። ቀጺለ፣ ክቡራት ኣጋይሽ ብጣዕሚ የመስግን። ብጣዕሚ ጽቡቕ ኣስተምህሮ። ኣብ ልብና እያ፣ ንስኹም ከኣ ኣይትሰኣኑ። እንቋዕ ናትና ኮንኩም ይብል። ኣስዒበ ናተይ ሕቶ፣ ኣብ ሃገርና ኤርትራ ኣብ ኣርባዓታት እንድሕር ደኣ ኣቦታትና ኣስላምን ክስታንን ደርሆ ሓሪዶም ኣብ ቁርኣንን ወንጌልን ምሒሎም ንሓንቲ ኤርትራ፣ ኤርትራዊት ኤርትራ ናይ ክስታንን ኣስላምን ተኸባቢሮም ዝነብሩላ ኣሚኖም ቃልሲ ኣካይዶም እንድሕር ደኣ ናጽነት ኣምጺኦም ጸላኢኦም ኣባሪሮም ኢልና ኣሚንና 91፣ ኣብዚ ሕጂ ሰዓት ሰልፊ ኣልናህዳ ዘካይዶ ዘሎ ቃልሲ ትሕቲ እምነተ ምስልምና ኣብ ብሄር ዘተኮረ ጀበርቲ ክብል ከሎ፣ ነዚ ሕድሪ ናይ ኣቦታትና እሞ ከዓ ብዓወት ዝተረጋገፀ ሓደ ንሓድነት ኤርትራውያን ዘመስከረ ናፅነት ኣለና እንዳበልና ከለና ንኩሉ ምስሊ ኤርትራ ዘሳተፈ ሃገራዊ መኣዲ ቃልሲ ተኻይዱስ ኤርትራ ባሕራ፣ መሬታ፣ ምድራ ልዕላዊት ኮይና እናበልና ከለናስ ሕጂ ሰልፊ ኣልናህዳ ንጀበርቲ ዝውክል ውድብ ጌርናስ ሓርነት ክነረጋግፅ ኢና ክንብል ከለናስ ኣብ 21 ክፍለ ዘመን ስነ ፍልጠታዊ ኮይኑ ዶ ይስምዓኩም? የስርሕ ዶ? ብመንፅር ናይዚ ኸ ነዚ ንኹንኖ ኩሉ ግዜ ናይ ኦሪታዊ ቃልሲ ናይ ኣግኣዝያን ንምንታይ ፍለ ካብዚ? እዚኣ ሓንቲ እያ። ካልኣይቲ ኣብ ሃገርና ኤርትራ ሓደ ምልካዊ ስርዓት ኣሎ። ን28 ዓመት ኣብ ሕቑ ህዝቢ ኤርትራ ብምልኪ ዝገዝእ ንኩሉ ካብ ኩሉ ብሄራትን ካብ ኩሉ እምነታትን ዘለዎ ኢልና እንድሕር ኣቐሚጥናዮ ንሕና ኤርትራውያን ኣብዚ ሰዓት እዚ ቀዳምነታትና ምልጋስ ምልኪ ምትካእ ኣብ ዑናናቱ ፍትሒ እንድሕር ኢልና ኣሚንና ብብሄር፣ ብሃይማኖት፣ ብዓሌት፣ ብኣውራጃ ክንቃለስ የምሕረልና ዶ? ነዚ ብግምት ብምእታው ከ ቃልሲ ሰልፊ ኣልናህዳ እዋናዊ ወይ ከዓ ንምስሊ ህዝቢ ኤርትራን ንሕቶታት ህዝቢ ኤርትራን ብቀዳምነታት ዝውክል ኢልኩም ዶ ትኣምኑ? እዚኣ ከዓ ካልኣይቲ እያ ማለት እዩ። ከይንወሓድካ እታ ሳልሰይቲ ከዓ እንተነዊሓ ነዊሓ በለኒ። እታ ሳልሰይቲ ከዓ ኣብዚ ግዜ እዚ ህዝቢ ኤርትራ ንኩሎም ኣብ ምፍራስ ምልኪ ህይወቶም ዝወፈዩ፣ ዝተኣስሩ፣ ዝተመቕሑ፣ ጨውዩ ዝሞቱ ዘለዎ ክብሪ ብሓደ እዩ ዝኣምን ኢለ እየ ዝኣምን። ኣብዚ ዝሓለፈ ዝነበረ ናይ ነብሶም ይምሓሮም ኣቦና ሓጂ ሙሳ ናይ ኣኽርያ ናይ ሓንቲ ቤተክርስትያን ወይ ሓንቲ መስጊድ እምነት መሰላ ስለ ዝተጋህሰ ዘለዓሎ ተቃውሞ ብክብሪ ዝሪኦ ሃገራዊ ሕቶ እዩ። እንተኾነ ግን ኣብዚ ግዜ እዚ ኣሕዋትና ኣመንቲ ምስልምና ብሓፈሻ ከዓኒ ሰልፊ ከም በዓል ሰልፊ ኣልናህዳ ውዕውዕ ዝኾነ ሰላማዊ ሰልፊ ተገይሩ። እቲ ኣብ ርእሲኦም ዝተገብረ ስጉምቲ ብምኹናን እዚ ከዓ ንድግፎ ኢና ከም ኤርትራውያን ማለት እዩ። እንተኾነ ግን ብድሕሪኡ ሓደ ሚስተር ብርሃነ ኣብርሄ ዝበሃል ተጋዳላይ ንሕቶታት ህዝቢ ኤርትራ ዝምልስ ዝብድህ ካብ ቅድሚኡ ዝነበረ ኩሉ ምንቅስቃሳት ብትብዓት ብምፅሓፍ ብቃል መልእኽቲ ኣተሓላሊፉ ንህዝቢ ኤርትራ ከተስእ ዝበቅዐ ግን ምንቅስቃስን ኣሕዋትና ኣመንቲ ምስልምና ብሓፈሻ ሰልፊ ናህዳ ከዓ ብፍላይ ንናቱ ጅግንነት ወይ ከዓ ንናቱ ንትንሳኤ ኤርትራ ዘበርከቶ ዓብዪ ናይ ህይወት ሕቶ ዘለዎ ዓቢ ኣበርክቶ ንሓርነት ኣብ ምድጋፍ ዝተረኣየ ሪኣክሽን ግን ምስቲ ናይ ኣቦና ሙሳ ኮይኑ ክሪኦ ከለኹ ነቲ ህግድፍ ናይ ኣኽርያ ምንቅስቃስ እስላማዊ ምንቅስቃስ እዩ ዝበሎ ንዕኡ ኣብ ግምት ብምእታው ንሓርነት ፀፀር እንዳደርበኻስ ንህግድፍ እምኒ ወይ ከዓ ደንጎላ ምቕባል ዶ ኣይከውንን? የቐኒለይ። ፅኒትኩም ሰማዕኹም ነዊሑ ኣይኖ ግን ድሕር ነዊሑ ኣሕፅር ኣቢልኩም መልሲ ካባኹም ክፅበየ። የቐኒለይ። ኩሉ ክብርታትና ክምለስ ሓቢርና ንቃለስ። ማይክ ፍሪ። ኦኬ ጀነራል፣ ቁሩብ ኣንውሕ እንዲኻ ኣቢልካዮ፣ ከምዚ ንሰራዊት ክስታይ ትህብ ዘለኻ እንዲኻ ኮይና። ኣጋይሽ ክንቅፅል ክንውስኸሉ ዶ? ሰለስተ ኣቕሪቡ ኣሎ ጀነራል ጁጁ። ክንውስኸለን ዶ ኣጋይሽና ምልክት ምሃቡኒ? ብጻይ መርሓባ፣ መርሓባ። ክንውስኸለን፣ ሪኪ ኣሎ ተዘይተጋገ። ኦኬ፣ ያ፣ ሪኪ፣ ሪኪ። ኦራይት። ስማዕ ዘሎ እስኪ ሓደ ሓደ። ስማዕ ኣለኻ፣ ጽቡቕ ስማዕ ኣለኻ። ኦራይት። ኣጋይሽና እንቋዕ ብደሓን መጻኹም ኣናህዳ። ኣነስ እንታይ ክብል ደልየ፣ ኣናህዳ ወይ ከዓ ብሄረ ጀበርቲ ብሃይለ ስላሴ፣ ዳሕራይ ብመንግስቱ፣ ሕጂ ከዓ ብኢሳያስ ሰለስተ ግፍዒ ተገፊዕኹም፣ ግን ድሕሪ ናፅነት በዚአን ካልኦት ብሄራት መጀመርታ እቲ ምእሳርን እቲ ንዓኹም ምቕንፃልን ሲ ሽዑ እዩ ተጀሚሩ። ግን ስቕ ኢልና ስለ ተዓዘብና ድዩ ወይ ከዓ እስኹም መሰልኩም ዘይሓተትኩም ድዩ ኣብዚ ደረጃ እዚ ሕጂ መሰልኩም ንክትሓቱ ከለኹም ንምንታይ ሕጂ ተበጊስኩም ኢሉ ሰብ ታሽሙ ከም ሓድሽ ነገር ተሰሚዕዎ፣ እቲ ክትእሰሩ ከለኹም ከተብሉ ከለኹም ኩላትና እተን ካልኦት ዝተረፍና ንፍረጅ ነርና። ሕጂ ግን መሰልኩም ክትሓቱ መጀመርኩም ከዓ ንቃወም ኣለና። ሕጂ ሲ እቲ ናይ ምንታይ እቲ ድኽመት ድዩስ ወይ ከዓ እቲ ተጠሊምኩም ኢኹም? ንስኹም ንሃገር ትቃለሱ ከለኹም ኩሉ ሰብ ነንብሄራ ውድብና ጌርና፣ ኩላትና ጌርና፣ ኣነ ሳሆየ ናትና ውድብ ጌርና፣ ኩላትና ተቃሊስና። ናትኩም ከምኡ ዘይምግባርኩም ስለ ተኸሓትኩም ዲኹም ሕጂ ዋ በዓል ሰብ ካብ ጠለሙናስ ናትና ክንገብር? እዛ ቀዳመይቲ። ካልኣይቲ ኸ ዓንዲ ሕቆ ህድሞ ናይ ቃልሲ ህዝቢ ኤርትራ ጀበርቲ እዩ። ስለዚ ጀበርቲ ምስ ተሃረመ ዲና ንሕና ሕጂ ኩላትና ምትእምማን ተሳኢኑ፣ ብሕልፊ እስላማይ ክስታናይ ናይ ሓባር ረቋሕ ኣብ ኣርባዓታት ዝሓቁፍ ጀበርቲ ምስ ተሃረመ ንዓና ዝጥርንፈና ሰንሰለት ዝኣስረና ስለ ዝሰኣልና ዲና እቲ ጀበርቲ ምስ ተሃረመ ድኽመት ናይ ጀበርቲ ድኽመት ናይ ህዝቢ ኤርትራ ኮይኑ ዘሎ? እዛ ካልኣይቲ እያ። ሳልሰይቲ፣ ሓደ ግዜ ሕሩይ ተላበይሩ ኣብ ሎንዶን መፂኡ፣ ቋንቋታት እየን እምበር ብሄር ዝበሃል የሎን፣ እንዳታት እዩ፣ ሰርዋታይ ከምዚ ዝበሃል ኢሎም ኩሉ ቋንቋታት። ሕጂ ግን እቲ ዘሎ መንግስቲ ብሄራት ገይሩ እሞ፣ መን እሞ ክንብለኩም ኢና ኣይኮናን እንተኢልኩም ኢሉ ከም መላገፂ ዝቕርቦ ቃላት ገይሩ ዝዛረቡ እሞ ሕጂ ቋንቋታት ደን ነይረንሲ እንዳታት። ዳሕራይ ብሄራት ካብ ተባህሉ ስለምንታይ ዝናህዳ ደንጊዩ ተበጊሱ? ስለምንታይ መሰሉ ስጋብ ብረት ዘለዓሉ ኣለዉ ከም ሳሆ ከም ካልኦት? ስለምንታይ ቀልጢፉ ዘይተበገሰ? ስለምንታይ ስጋብ ሕጂ ብትዕግስቲ ተፀብዩ? ዳሕራይ ከዓ፣ እዚ ቀደም ንሕና ምስ ጀበርትን ምስ ክሳብ ሕጂ ጀበርቲ ክዛረብ ከሎ ብመልሓሱ ንፈልጦ ነርና። ሕጂ እስላማይ ድዩ ወይ ጀበርቲ ድዩ ክስታናይ ቀሺን ሸኽን ክዛረብ ከሎ ንፈልጦ። ሕጂ ግን እቲ መርሓባ ሰላም ዓለይኩም ዝበሃል ነበረ ዓርቢ፣ እቲ ዱዓ ዝበሃል ነበረ ናብ ጸሎት። እዚ ሕጂ ኣናህዳ፣ ናብ ብጋሴ ቀይር ይበሃል ኣሎ። እዚ ሕጂ ሲ ካብ ምንታይ፣ ካብ ድኽመት ድዩ ሲ ወይ ከዓ እቲ ቋንቋኹም ምድኻም እዩ? የቐንየለይ። ማይክ ፍሪ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ዋላ ኣለዋኮ ሳምሬ፣ ዋላ ኣለዋኮ፣ ዋላ ኣለዋኮ ሳህገ፣ ዋላ ኣለዋኮ። ኣወል ሙሳ ኣብ ኣስመራ ማእከል ብርዓድ፣ ኣወል ሙሳ ሕምርከት ዝበለ ብትብዓት፣ ኣወል ሙሳ እንቢትሙ ዝበለ ብትብዓት፣ ኣወል ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ኣንታ እዚ ግዜ፣ ኣንታ እዚ ግዜ እንታይ ኮይኑ እዩ ዝሕንግድ መመሊሱ? ኣንታ እዚ ግዜ እንታይ ክፈሪ እዩ ዝዕንቅጸና መመሊሱ? ኣንታ እዚ ግዜ ሕጂ እውን ንቕድሚት ተመሲሉስ ንድሕሪት ባይ ተመሊሱ። ኣንታ እዚ ግዜ ሕሰምናን ሞትናን ኣጣቒሱ፣ ንኹሉ ደዋዊሱ፣ ገድሊ ኣርባዓታትና ደማሲሱ፣ ንዝጉሰስ ጎሲሱ፣ መንጽርና ሓሊፉስ ዶብ ሰጊሩ ባይ ነጊሱ። ኣንታ እዚ ግዜ፣ ኣንታ፣ ኣንታ እዚ ግዜ፣ እሞ ኸደኣ ኣንቱም ደቀባት፣ እሞ ኸደኣ ኣንቱም ሓድጊ ተባዓት፣ ካብቲ ታሪኽ ኣቦታትኩም፣ ካብቲ እናሻዕ ዝጥቀስ፣ ቃል እንዲ ዝሕደስ፣ ምስሊ እንዲ ዝልበስ፣ ታሪኽ እንዲ ዝውረስ፣ እሞ ኸደኣ ኣንቱም ደቀባት፣ እሞ ኸደኣ ኣንቱም ሓድጊ ተባዓት፣ እሞ ኸደኣ ሃየ ደኣ ሃየ እጅገኹም ክበሱ፣ ሃየ ደኣ ሃየ ጃንሆዩ ከይዱ ተመሊሱ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ካብ ማእከል ህዝብናን ሃገርናን የድልየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ዝኸበርኩም ተኸታተልቲ ድምጽኹም ድምጺ ውጹዓት ኤርትራውያን፣ ድምጺ ሰልፊ ናህዳ ኤርትራ፣ ንሎሚ ዝነበረና ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ክሳብ ብኻልእ ትሕዝቶታት ንራኸብ፣ ሰሰናዩ ምሳኹም ይኹን።